ውሕስነት መግቢ ንምርግጋጽን መነባብሮ ህዝቢ ንምምሕያሽን ዝካየድ ጻዕሪ ንኽዕወት ካብ ወቕታዊ ሕርሻ ናብ መስኖኣዊ ሕርሻ ምስግጋር መሰረታዊ ከም ዝኾነ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብ21 22 ጥሪ ኣብ ዝተኻየደ ዓመታዊ ገምጋም ዞባ ሓቢሩ። ኣብቲ ኣብ ከተማ ከረን ዝተቓንዐ ኣኼባ ኣቶ ዓሊ፣ ካብ በረኽቲ ጎባታት ዝወረደ ወሓይዝ ብግቡእ ገዲብካ ጎላጉል ከየልማዕካ ውሕስነት መግቢ ክረጋገጽ ከም ዘይክእል ብምሕባር፣ ኣብ ዝሓለፉ ዓመታት ብዝተበጋገሱ ሕርሻዊ ንጥፈታት ንምድንፋዕ ኣብ ገማግም ሩባ ዓንሰባ ዘሎ ህዝቢ ኣብ ልምዓት ጀራዲን ክዋፈር፣ እዚ ንኽሰምር ድማ ተሳታፍነት ኣመሓደርቲ ንኡሳን ዞባታት ወሳኒ ምዃኑ ኣስሚሩሉ። ኣብቲ ዞባ ማሕበረ ቁጠባዊ ህይወት ህዝቢ ዝልውጡ ኣብ ምህናጽን ምጽጋንን ዲጋታት፣ ምህናጽ ሓደስቲ ኣብያተ ትምህርትን ተወሰኽቲ ክፍልታትን፣ ምትእትታው መስኖኣዊ ልምዓት፣ ምውዳድ ፕሮጀክትታት ስተ ማይን ዘተኮሩ ሓያሎ መደባት ይትግበሩ ምህላዎም ድማ ኣነጺሩ። ኣብ ዘቕረበ ጸብጻብ፣ ብኣስታት 110 ሚልዮን ናቕፋ ዝተበገሰ መስርሕ ምህናጽ ሓደስቲ ኣብያተ ትምህርቲ፣ መንበሪ መምህራን፣ ተወሰኽቲ ክፍልታት፣ ስነ ምምህርናዊ ማእከላትን ኣብያተ ፈተነን ገለ ተዛዚሙ ኣገልግሎት ክህብ እንከሎ፣ ገለ ድማ ኣብ ምዝዛም በጺሑ ምህላዉ ተጠቒሱ። ብዘይካዚ፣ ምሉእ ስርዓተ ጽሩይ ማይ ንምውዳድ፣ ንኣሽቱ ዲጋታትን ራህያታትን ንምህናጽ፣ ዒላታት ንምኹዓትን ኣስታት 24 ሚልዮን ናቕፋ ወጻኢ ከም እተገብረ፣ ንምስፋሕን ምዕባለን ዓድታትን ከተማታትን ከኣ ቅየሳዊ ንጥፈታት ከም እተኻየደን ኣገልግሎት ተንቀሳቓሲ ቴሌፎን ንምስፋሕ ሓደስቲ ታወራት ናይ ምትካል መስርሕ የቕጽል ምህላውን ተገሊጹ። ብዘይካዚ፣ ልምዓት ሓምላይ መግቢ እንስሳ ይሰፍሕ ብምህላዉ፣ ኣብ ምህርቲ ጸባ ለውጢ ይመጽእ እኳ እንተሎ፣ ገና ኣብ መንጎ ቀረብን ጠለብን ዘሎ ጋግ ዓብዪ ስለ ዘሎ፣ ተወሳኺ ጻዕሪ ከም ዘድሊ፣ እቶት ኣሕምልትን ፍረታትን ዕቤት ከም ዘርኣየ፣ ኣብ ሸውዓተ ንኡሳን ዞባታት ልዕሊ 400,000 ፈልስታት ተተኺሉ ከም ዝጸደቐ፣ ብህዝብን ኣባላት ሓይልታት ምክልኻልን ሰፊሕ ማእቶታዊ ንጥፈታት ምዕቃብ ማይን ሓመድን ከም እተኻየደ እውን በሪሁ። ዝርግሐ ትካላት ማሕበራዊ ኣገልግሎት ኣብ ንኡሳን ዞባታት ሰልዓን ከርከበትን ገና ጻዕሪ ዝሓትት ምዃኑ ዘመልከተ እቲ ጸብጻብ፣ ማሕንቆ ኮይኑ ዘሎ ጽርግያታት ንኽህነጽ፣ ህዝቢ ንምጥርናፍን ዘተባብዕ ንጥፈታት መስኖኣዊ ሕርሻ ንምትእትታውን መጽናዕትታት ይካየድ ከም ዘሎ ድማ ተነጺሩ። ኣብ መወዳእታ፣ ተሳተፍቲ ጽርግያታት ሓልሓል ርከብን ሓመልማሎ ዓሪታይን ቅልጡፍ ቆላሕታ ክወሃቦ፣ ኣብ ንኡሳን ዞባታት ሰልዓ፣ ከርከበት፣ ገለብን ኣስማጥን ንጥፈታት ኣገልግሎት ጥዕና ክሕይልን ክሰፍሕን ዝብሉን ካልኦትን ለበዋታት ኣቕሪቦም። ኣብ ዞባ ሰሜናዊ ቀይሕ ባሕሪ ብውህደት ህዝብን መንግስትን ዝተዓመ ልምዓታዊ መደባት ኣብ ምምዕባል መነባብሮ ህዝቢ ዝምስገን ውጽኢት እዩ ገይሩ። ብምኽንያት ብሩራዊ ኢዮቤልዩ ስርሒት ፈንቅል ፍረወይኒ ፍጹም ንኣቦ ወንበር ባይቶ ዞባ ሰሜናዊ ቀይሕ ባሕሪ ኣዘራሪባ ዘዳለወቶ ትሕዝቶ ይስዕብ። መሰረታዊ ትካላት ማሕበራዊ ኣገልግሎት ብምውዳድ ተጠቃምነት ህዝቢ ንምዕባይን መነባብሮ ህዝቢ ንምምሕያሽን ዝተዓመ መደባት ልምዓት ዝምስገን ውጽኢት ይርከቦ ከም ዘሎ ኣቦ ወንበር ባይቶ ዞባ ሰሜናዊ ቀይሕ ባሕሪ ኣቶ እብራሂም ዓሊ ሸኽ ገሊጹ። እንተረኣናዮ ንድሕሪ ኢልና ተመሊስናዮ ኣብ ኩሉ ዓውዲታት ዓቢ ለውጢ እዩ መጺኡ። ኣብ ጽርግያ እንተበልካ፣ ኣብ ዝስተ ማይ እንተበልካ፣ ጽሩይ ዝስተ ማይ፣ ኣብ ኣገልግሎት ኤሌክትሪክ፣ ኣብ ጽርግያታት ተራእዩ ዘሎ ዝርዝሮ ዝጸናሕና ካብቶም ዓበይቲ ለውጢታት እንብሎም እዮም። ብተሳታፍነት ህዝቢ፣ ብርእስኻ ምኽኣል ጭርሖ ብምልዓል እተሰርሐ ለውጢ እዩ። ዓቢ ለውጢ ኸኣ እዩ ርእዩ። ብምኽንያት ጽምብል ዝኽሪ ብሩራዊ ኢዮቤልዩ ስርሒት ፈንቅል ንኤሪና ኣብ ዝሃቦ ሓበሬታ፣ ኣቶ እብራሂም፣ ብሰንኪ ተኸታታሊ መግዛእትን ንሱ ዝፈጠሮ ምምዝባልን፣ እቲ ዞባ ኣብ ፍጹም ዕንወት ከም ዝነበረ ብምዝካር፣ ኣብዚ ዝሓለፈ 25 ዓመታት ግን መሰረታዊ ለውጢ ዘምጸ ልምዓታዊ መደባት ከም እተሰላሰለን ኣብ ምስልሳል ከም ዝርከብን ኣብሪሁ። ኣቶ እብራሂም ኣስዒቡ፣ መስመራት ኣስመራ ባጽዕ፣ ባጽዕ ዓሰብ፣ ባጽዕ ቅሮራ፣ ኢግላ ደምሒና ፎሮ፣ ከምኡውን ባጽዕ ፎሮ ኣብ ጽላት መጓዓዝያ ካብ ዝተሳለጠ ዕማማት ክኸውን እንከሎ፣ ልዕሊ 60 ሚእታዊት ተጠቃምነት ጽሩይ ዝስተ ማይ፣ ኣገልግሎታት መራኸቢታትን ኤሌክትሪሲቲን፣ ካብ መደበር ጥዕና ክሳብ ዞባዊ መወከሲ ሆስፒታል ዝዝርጋሕ ትካላት ጥዕና፣ ኣብ ቁጽሪ ትካላት ትምህርትን ተሳታፍነትን ዝተመዝገበ ዕቤት ካብቲ ፍሩይ ዓወታት ከም ዝኾነ ብምጥቃስ፣ ኣብዚ ዓመት እዚ 38 ተወሰኽቲ ኣብያተ ትምህርቲ ንምህናጽ መደብ ተታሒዙ ከም ዘሎ ሓቢሩ። ምዕሩይ ዝርጋሐ ኣገልግሎት ክረክብ ኣለዎ ህዝቢ ዝብል ፖሊሲ ናይ መንግስቲ ኣሎ። ምዕሩይ ዝርጋሐ ኣገልግሎታት ንህዝቢ፣ ቀዳምነታት ከኣ ናይ ርሑቕ ከባቢታት እናሃብካ እዩ ተሰሪሑ። ናብ ሓቂ ዕዉት ስራሕ ከኣ እዩ ተሰሪሑ። ኣብ ትምህርቲ እንተመጸና ዳርጋ ቅድሚ ናጽነት ዳርጋ ኣብ 2000 3000 ዘይከውን ኣብ ተስዓታት 9000 ዝነበረ ሎሚ ናብ 52,000፣ ልዕሊ 50,000 ተምሃሮ በጺሑ ኣሎ። እዚ ንባዕሉ እንታይ የርእየካ? እቲ ለውጢ ዝተገብረ የርእየካ። እዚ ለውጢ እዚ ስቕ ኢሉ ዝመጸ ኣይኮነን። ህዝቢ ቀዳምነታት ሂቡ በብቁሩብ ኣብ ውሽጢ እዘን 25 ዓመት ተሰርሐ እዩ። ምድኳን ፋብሪካታት ሰፍነግ፣ ውጽኢት ፕላስቲክን ሓጺንን፣ ፋብሪካ ቸሜንቶ፣ ኣህጉራዊ መዕርፎ ነፈርቲ፣ ምስፋሕ ወደብን ኣገልግሎትን፣ ምቋም ናጻ ንግዳዊ ዞባን ካልኦትን ኣብ ምዕባለ እቲ ዞባ ኣበርክቶኦም ልዑል ምዃኑ ዘመልከተ ኣቶ እብራሂም፣ ፈቐዶ ስንጭሮታትን ስደትን ፋሕ ኢሉ ዝጸንሐ ህዝቢ፣ ቀዋሚ ዓድታት ብምምስራት ተጠቃሚ ዝዋደድ ዘሎ መደባት ንምግባሩ ዝተዓመ ስርሓት እውን ውጽኢቱ ብቐሊል ከም ዘይጥመት ገሊጹ። ብደምን ህይወትን ጀጋኑ ዝረኸብናዮ ግምጃ ናጽነት፣ ብልምዓት ምስላሙ ሃገራዊ ሓላፍነት ነብሲ ወከፍና እዩ ዝበለ ኣቶ እብራሂም፣ ህዝቢ ነዚ ብምግንዛብ ኣብ ምዕዋት ዝተተለሙ መደባት ልምዓት ብልዑል ወኒ ይሳተፍ ከም ዘሎ ነጺሩ። ብዘይ ተሳትፎ ህዝቢ ዝዕወት መደብ ልምዓት የለን። እዚ ኩሉ ዝረአ ዘሎ መደባት ተዓዊቱ ክንብል ከለና ብተሳትፎ ህዝቢ ዝተዓወተ እዩ። ኣቦ ወንበር ባይቶ ዞባ ሰሜናዊ ቀይሕ ባሕሪ ኣቶ እብራሂም ዓሊ ሸኽ ኣብ መወዳእታ፣ ዝኽሪ ብሩራዊ ኢዮቤልዩ ስርሒት ፈንቅል ኣብ እንጽንብለሉ፣ ዝኸድናዮ ጉዕዞ ብምግምጋም ዓወታትና ዓቂብና ናብቲ እንብህጎ ንምብጻሕን ዝተሰከምናዮ ሕድሪ ስውኣት ንምትግባርን ዝኣተናዮ መብጽዓ ከነሐድስ ይግባእ ክብል ኣስሚሩሉ። እዚኣ ህያብ ስውኣትና እያ፣ እዚኣ ሃገር እዚኣ። ሕጂ እዛ ከቢድ ዋጋ ዝተኸፍለላ ስርሒት ፈንቅል ንዓ ብዝለዓለ ንምጽንባላን ንምዕባያን ሓደ ግቡእና እተዘኻኽረና ውራይ እዩ። ሱቕ ኢልና ንምብዓሉ ናብኡ ክንስዕስዕ ክንሕጎስ ጥራይ ዘይኮነ፣ ክንሕጎስን ክንስዕስዕ ዝግብኣና ግን እቲ ዕላማ ግን ልዕሊኡ እዩ ዝኸይድ። ከመይ ጌርና ነቲኦም ደም ስውኣትና ዝተኸፍላ ሃገር ይኹን እቲ ባጽዕ ከመይ ጌርና ብዝለዓለ ንሃንጻ ኢና ክንጽዕር ዝግባእ። ኣብ ዓድታት ኳዜንን ዓዲ ነጉዳን ንኡስ ዞባ ሰረጀቓ ብኣስታት 4 ሚልዮን ናቕፋ 500 ፊስቶ ማይ ዝሕዝ ገንእን ትሽዓተ መዐደሊ ማይ ነቑጣታትን ተዋዲዱ ኣገልግሎት ጀሚሩ። ብ22 ጥሪ ኣብ ዝተኻየደ ናይ ምራቕ ስነ ስርዓት ኣመሓዳሪ ዞባ ማእከል ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ ሕጽረት ጽሩይ ዝስተ ማይ ኣብ ዓድታት ንህጻናትን ደቂ ኣንስትዮን ብኣሉታ ክጸሉ ምጽንሑ ጠቒሱ፣ መንግስቲ ምስ ህዝቢ ተሓባቢሩ ዘዋደዶም ትካላት ማሕበራዊ ኣገልግሎታት ህዝቢ ንረብሕኡ ምዃኖም ተረዲኡ ብዝግባእ ክግልገለሎምን ቀጻልነቶም ከውሕስን ኣተሓሳሲቡ። ሓላፊ ክፍሊ ሕርሻን መሬትን ዞባ ማእከል ኣቶ የማነ ኣባይ ብጊድኡ፣ እቲ ፕሮጀክት መቐጸልታ ናይቲ ማሕበራዊ ፍትሒ ንምርግጋጽ ዝካየድ ዘሎ ጻዕሪ ኮይኑ፣ ኣብ ማሕበረ ቁጠባዊ ህይወት ነበርቲ ብሓፈሻ፣ ኣብ ጥዕና ድማ ብፍላይ ዝህልዎ እወታዊ ኣበርክቶ ዓቢ ምዃኑ ብምጥቃስ፣ ቅድሚ ሕጂ ልዕሊ 3000 ህዝቢ እዘን ዓድታት ካብ ሓንቲ መዐደሊ ይጥቀም ምንባሩ፣ እዘን ዝተሰርሓ ትሽዓተ መዐደሊ ንቑጣታት ድማ ነቲ ዝጸንሐ ጸገም ከቃልልኦ ምዃነን ዘለዎ እምነት ገሊጹ። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ፍስሓጼንን ኣመሓዳሪ ኳዜን ኣቶ ሰመረ ተኽለን ብወገኖም፣ ማይ ህይወት ብምዃኑ ብገዚፍ ወፍሪ ከም ዝተተግበረ ብምምልካት፣ ቀጻልነቱ ንምርግጋጽ ትግባረ ውሕሉል ኣጠቓቕማ ማይን ምሕደርኡን መሰረታዊ ስለ ዝኾነ፣ ህዝቢ ብዝግባእ ክጥቀመሉን ክከናኸኖን ተላብዮም። ነበርቲ ንኤረና ኣብ ዝሃብዎ ሓበሬታ፣ ኣብ ቀረብኦም ጽሩይ ማይ ክሰትዩ ብምብቅዖም ዝተሰምዖም ሓጎስ ብምግላጽ፣ ነዚ እፎይታ ዝፈጠረሎም ፕሮጀክት ብዝግባእ ክከናኸንዎ ምዃኖም ኣረጋጊጾም። በብእዋኑ ዝካየዱ ሰሚናራት ንቕሓት ህዝቢ ብምብራኽ ውዳቤኡ፣ ሓድነቱን መኸትኡን ኣብ ምሕያል ዓቢ ኣስተዋጽኦ ይገብሩ ከም ዘለዉ ቤት ጽሕፈት ህግደፍ ዞባ ዓንሰባ ኣብ ዝገበሮ ዓመታዊ ገምጋም ተሓቢሩ። ኣብቲ ሓለፍቲ ክፍልታት ዞባ፣ ንኡስ ጨንፈር ህግደፍ፣ ከምኡውን ኣባላት ባይቶ፣ ማሕበራትን ህዝባዊ ሰራዊትን ዝተረኽብሉ ገምጋም፣ ኣብ ዝሓለፈ ዓመት ኣብ ዝተፈላለየ ዓውድታት ዝተደለበ ዓቕምን ዝተመዝገበ ዕቤትን መርኣያ ሒዝናዮ ዘለና ቅኑዕ ማእዝን ምዃኑ ክግለጽ እንከሎ፣ ቤት ጽሕፈት ህግደፍ ዞባ ዓንሰባ ኣብዚ ዓመት እዚ እውን ምስ ኩሉ ኣካላት ሕብረተሰብን መሻርኽትን ብምዃን ኣበርቲዑ ክሰርሓሉ ምዃኑ በሪሁ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ ቃል፣ ኣብ ዝሓለፈ ዓመት ህዝቢ እቲ ዞባ ብውህደትን ሓድነትን ኣብ ኩሉ ንጥፈታት ልዑል ሱታፌ ከም ዝነበሮ ጠቒሱ፣ ኣብ 2015 እውን ብዝሰፍሐ ውዳበ መደባት ልምዓት ንምሕያልን ጸጥታ ከባቢኡ ንምሕላውን ዓጸፋ ምጽዓር ከም ዘድሊ ኣዘኻኺሩ። ሓላፊት ቤት ጽሕፈት ህግደፍ ዞባ ዓንሰባ ወይዘሮ ኣመተ ንጉሰ ኣብ ዘቕረበቶ ጸብጻብ፣ ኣብ 2014 ውዳበን ምውህሃድ ስራሕን ንምሕያል ዝዓለመ ዓበይቲ ሰሚናራትን ኣኼባታትን ከም እተኻየዱ ብምግላጽ፣ ዛሕቲሉ ዝጸንሐ ንጥፈታት ንኡሳን ጨናፍር ንምብርባር፣ ካድራት መንእሰያት ደቂ ኣንስትዮ ንምምልማል፣ ተሳትፎ ኣባላት ይቕሬታ፣ ተሳትፎ ኣባላት ግንባር ኣብ ልምዓታዊ መደባት ዞባ ንምዕዛዝ፣ ምሕደራን ቁጽጽርን ሃለኽቲ ነገራት ንምሕያል ዝዓለመ ዓበይቲ ንጥፈታት ከም ተሰላሰሉን ውጽኢታውያን ምንባሮምን ኣብሪሃ። ወይዘሮ ኣመተ ስዒባ ብህዝብን ሰራሕተኛታትን ዝቐረቡ ጥርዓናት ፍታሕ ከም ዝረኽቡ ንምግባር ምስ ኣመሓዳሪ ዞባን ካልኦት ዝምልከቶም ኣካላት ዞባን ብውህደት ክስራሕ ምጽንሑ ብምሕባር፣ ኣብ 2015 ንዝጸንሐ ድኻማት ንምእራም ብዞባ ዝተተሓዘ መደብ ከም ዘሎ ኣነጺራ። ሓላፊ ምምሕዳራዊ ጉዳያት ህግደፍ ዞባ ዓንሰባ ኣቶ ሃብተስላሴ ክብረኣብ ብወገኑ፣ ኣባላት ግንባር ኣብ ኩሉ ዝተሰላሰለ ንጥፈታት፣ ብፍላይ ድማ ኣብ ማእቶታዊ ንጥፈታትን ካልእ መደባት ልምዓትን ብልዑል ወኒን ተገዳስነትን ከም ተሳተፉ ኣረዲኡ። ተሳተፍቲ ኣብ ዘቕረበ ጸብጻብ ድሕሪ ዘካየድዎ ክትዕ፣ ኣብ መንእሰያት ዝግበር ወፍሪ ክሕይል፣ ጉዳያት ህዝቢ ቅልጡፍ ፍታሕ ዝረኽበሉ ኩነታት ክድፍኣሉ፣ ሽግር ማይ ንምፍታሕ ብዝለዓለ ክስርሓሉን ወነንቲ ቦጣት ማይ ዘኽፍልዎ ታሪፍ ምቁጽጻር ክግበረሉ፣ ከምኡውን ንቕሓት ህዝቢ ንምብራኽ ዝዓለመ ሴሚናራትን ጎስጓሳትን ብቐጻሊ ክግበር ዝብሉን ካልኦትን ርእይቶታት ኣቕሪቦም። ማእከል ንኡስ ዞባ ሃበሮ ዝኾነት ኣሪታይ ብመንግስትን ህዝብን ኣብ ትካላት ማሕበራዊ ኣገልግሎትን ንግዳዊ ትካላትን ብዝተገብረላ ወፍሪ ዕቤትን ምዕባለን ተርኢ ምህላዋ ነበርታ ገሊጾም። ኣብ ኣሪታይ ኣብ ዝሓለፈ ናይ ናጽነት ዓመታት ማእከል ጥዕና፣ ፕሮጀክት ጽሩይ ዝስተ ማይ፣ ህንጻ ዕዳጋ ኣሕምልትን ፍረታትን ኣብ ምዝዛም በጺሑ ዘሎ ህንጻ ካልኣይ ደረጃ ቤት ትምህርትን ካልእን ንህዝቢ ኣገልግሎት ዝህብ ዝተፈላለየ ትካላትን ተዋዲዱላ ኣብ ጎደና ምዕባለ ከም ትርከብ ዝሓበሩ እቶም ነበርቲ፣ ዝተዋደደ ማሕበራዊ ኣገልግሎታት፣ ንግዳዊ ትካላትን ህዝቢ ክጥርነፍ ደፋኢ ሓይሊ ኮይኑ ምህላው ኣረዲኦም። ተረኺቡ ዘሎ ኣገልግሎታትን ተመዝጊቡ ዘሎ ምዕባለን ደረጃ መናብሮኦም ብእወታ ከም ዝጸልዎ ብምምልካት ድማ፣ ሃለኽቲ ነገራት ንምርካብ ናብ ከተማ ከረን ብእግርን መጽዓኛን ክሳብ ክልተ መዓልታት ዝጓዓዙ ዝነበሩ ብመጠኑ ኣብ ከባቢኦም ክረኽብዎ ከም ዝበቕዑ ድማ ኣብሪሆም። ቀረባት ኣገልግሎት ኤሌክትሪክን ማይን እውን ኣብ ማእከል ዓዶም በጺሑ ምህላዉ፣ እዚ ድማ ንምዕባሌኦም ዝያዳ ደፋኢ ከም ዝኸውን ዘለዎም ጽኑዕ እምነት ብምግላጽ፣ ኣብ ጀራዲንን መስኖኣዊ ሕርሻን ብንጥፈት ክዋስኡ ምዃኖም ኣነጺሮም። ኣመሓዳሪ ምምሕዳር ከባቢ ዓሪታይ ኣቶ ሓምድ ጃበራህ ኣብ ዝሃቦ ሓበሬታ፣ ህዝቢ ንረብሓ ምጥርናፍ ስለ ዝርዳእ፣ 500 ስድራ ቤታት ኣብ ዝተዓደለን መሬት ኣባይቲ ከም ዝሃነጻ ጠቒሱ፣ ህዝቢ ካብ ሰበኽ ሳግማዊ መናብሮ ተገላጊሉ፣ ቀዋሚ ህይወት ብምስራቱ ተረባሒ ናይቲ ጸጋታት ክኸውን ከም ዝበቕዐ ገሊጹ። ካብ ከተማ ከረን ሸነኽ ሰሜና፣ ይቕሬታ፣ ካብ ከተማ ከረን ንሸነኽ ሰሜን 60 ኪሎ ሜተር ርሒቓ እትርከብ ማእከል ምምሕዳር ንኡስ ዞባ ሃበሮ ዝኾነት ዓሪታይ ኣስታት 1000 ስድራ ቤታት ይነብራ። ዝስዕብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት ክንምለስ ኢና። ምክትታልኩም ክትቅጽሉ ብኽብሪ ንዕድም።